A year ago between arch foes, the Sudan Armed Forces and the paramilitary. Russia's war on Ukraine was high on the agenda, but so too. He killed us. Faster than all advanced economies, says. We have shown the impact of our collective endeavors and the value. زي معقول تبعال خفلتات عالم سحابي دخون دلو قاتن أو أفدق مفراس بتحو كم زنبرم أبغى الفتح عم يسرحن حلافيت بيت فتح وحاتن. سلام تخطاتلتنا زي channel كما يتخونوا سنة كتكونوا نوتر تمنيتيو كم توتر نخلنا كمهرنا كنكحنا كنفلطون كنستوعب علون زلنا زبل كوزيناتات كل كرنا عالم مسانا مساجرنا مسحبرتسبنا مسزبنا كخيز غل زبلكو أرسات حزي قريبة زلهم سفع زغنا أرس كنرينا أبزو باقرنا أفريكا بزيك العالم حدقنيا كستفتيرو له أبي إثيوبيا زلو كنتات بفلا يا مونغو محران أمونغو تقراين زلو قريتشت نايمريت فدرال منقص دما إيدوزو تولو زلو أتا هاجر أبسون كفو ديغا خمزة لكن رينا تمساسال السودان دما لك عكمو كلتين إثيوبيان سودان دما أب مدرخاتنا عالم ملمن تشم كوينان علوا انتاي واتسالو بسمن كنريكن فتنينا بدرجة عالم ناراشا كطبا تأمر سرحيلو BBC زوت ريبورت رينا أمونغو جرمانين تشاينان زكايز لو كنتات أحد مدمدم تاتغير لولو نسو دما بخمين عالم ناقص الوايكن رينا سلازي بعالم لخي كوم دما نتزوبانا نتحقرنا دما نيرترا بغات تاكس الوازغ الكنتات حدا بحدا كنرينا بزعبا أقدا نيرترا كنرينا كومو دما قطبا ولمعات نيرترا دما كنرينا لايك قبرو سبورت قبرو كساب مودا تام سايت سنحو مجمريا قن بتم عبيت زيناتات زكايدو زلو كنجمرينا مجمريا زانا يراشا كنجمرينا which is very very powerful. Faster than all advanced economies, says IMF, an influential global body, has forecast Russia's economy will grow faster than all of the world's advanced economies, including the اوكي حدا كابتن مرابا عالم شوك زقبر زينينا نسمع زلنا اي سخه قطبانا راشا نخلمس تهاجر دما ندحريت كتقطات بوتادراوي بقطبا ندحريت ناخد قطتي لهم اتزلع على درجه لعل 10 تشدشت الشح زستفل عليها عينات قبل علم منقسن تكالاتن برايفت سيكتورن اب كل بابليك سيكتورن لعل 10 تشدشت الشح اقداتات جرب لالو تهاجر امريكان يوروبان مالتيو كل تساتن كصلوا زخل جيرم يم بنصارو ناي BBC ناي IMF توكيسو حدش حبريتا وصيو له زي حبريتا زدما نخل زجرمي اب اسرع 23 قطبا ناي راشا لعل نايتن G7 زبهال هاجرات لعلو كلن زقلت في عبيد كم زرعيه تراي نيرو اتزجرمنا شعو يكونن حجي دما كاب كلاتن لعلي كعب مخانو دما تنغيرو له ناي تشاينا نتحت زتصبيو كاب تثبيت وصاي كم زخدا بزحلف عبيركم نيره حجي دما IMF وي BBC زياتهم بوتين كودغيو تسعيري ترخمشي ميت زبل زنبريم كوحط لهم سلازي كل تحكي كشفنوا نوح غزي فتينهم اي كالنيو حجي دما بافوم ناي راشا ميديا زبل يكونن BBC زبل سمعوا مغنياتو تكوننت نابي قص عالمنا نابي تخيد الله يلوط الله كطبانا عالم قالك نبل كلنا كاب زيرو تبقسنا يكونن كابتي معرباو ميديا زمصو زلو كاب IMF كاب وورلد بانك زمصو زلو حبريتا كان رقم فتنينا let's listen economies, including the US this year. The International Monetary Fund, IMF, expects Russia to grow 3.2% this year, significantly more than the UK, France, and Germany. Oil exports have held steady, and government spending has remained high, contributing to growth, the IMF said. Overall, so قطبانا راشا نساتهم ونتقطبانا راشا تقطبانا تومون كلتنا بحمش بيلين تعبيه لهم جمجيمهم نيرهم راشا نبعلو IMF World Bank دما كلتنا بحمش بيلو كعبي غير خون بمبال قليص أمنيرهم 3 سنة بخلته إذا كمان جمجامي لعلي خيط كم زخل تمخني هذا من تايو ندادنا راشا تطلع بنا قوني متصالو كن من تاي جرا خوردو لا غيلم تاجر ندادي اب عالم تدلاينتو لعلنا خده واغود معنا وسخي خيرالو وجن ورا وجن اب راشا يوكرين مس نو إيران مس إسرائيل قال ملي حوتيز قبر زلو كل زي نتناي ندادي طلب نلعل قصم تيو ندادنا راشا دما كن من تاي كعصو وفتينم كن من تاي بدولار عصيوما بقل عصيوما اتندادناتات طلب يركبالو كالو كل نساب حداكا تقرب زلا طلب يركب سلا زلو اتاويتا سلا تركب زلا وطبعا راشا ممليسون قدميت يخيدالو ابز حلفه حنت تشارت مصيلكم نيره اتي نساتهم زحسبو بزعبا قطباناي راشان اتابكوننا زغاطم زلون ننبين يخون كم زلو እዚ ድማ ንኩሉ ሾክ ዝገበረ ኩነታት ኢና ንርኢ ዘለና has remained high, contributing to growth, the IMF said.
Overall, it said the world economy had been remarkably resilient despite many gloomy predictions. The world avoided a recession, the banking system proved largely resilient, and major emerging market economies did not suffer sudden stops, the IMF said. The IMF is an international organization with 190 member countries. So ሓደ ካብቲ ንነዊሕ እዋን ዝተፀበይዎን ዝገምገምዎን ካብ ትፅቢት ወፃኢ ዝኸደ ድማ እዚ ንሪኦ ዘለና ኢና እንታይ ኢና ንርኢ ዘለና ቁጠባ ናይ ራሻ ብኩሉ መንገዲ ክለምስ ተፀቢዮም ነይሮም ብወታደራዊ ድማ ፅቡቅ ገይሮም ክፀፍቅዎ ተሓጋጊዞም ንዩክሬንን ሰራዊት ናይ ዩክሬንን ሃገረ ዩክሬንን ተጠቂሞም ቁጠባዎም ከይተተንከፈ ሃገሮም ከይተተንከፈ ሰራዊቶም ከይተተንከፈ ንሳቶም ገንዘብ ባዕሎም ፕሪንት ገይሮም ናብቲ ውግእ እትዮም ንራሻ ድማ ብቁጠባ ከይተዓቢ ዓብይ ማዕቀብ ገይሮም እገዳ ገይሮም ላ ከልምስዋ ወታደራዊ ድማ ናይ ዩክሬን ኣፅዋርን ናይ ዩክሬን ህዝብን ናይ ዩክሬን መሬትን ተጠቂሞም ንራሻ ከውድቕዋ እቲ ፕላን ናይ ኣሜሪካ ነይሩ ናይ ኣሜሪካ ግን ሓንቲ ተወሳኺቱን ኣላታ እቲ ኣብ መንጎ ራሻን ጀርመንን ዝነበረ ድማ ጥዋዕ ከብልዎ ቁጠባ ናይ ኤሮፓ ድማ እቲ ቅልጡፍ ዕብየት ዝገብሮ ዘሎ ከቋርፆ እዮም ሓሲቦም ነይሮም እዚኣ ሃሪሞም እዮም እቲ ናይ ራሻ ዝሓሰብዎ ግን ኩሉ ፈሺልዎም ሓደ ካብቲ እዚ ኩሉ ዝኸዶ ዘሎ ኤሮፓ ተዓቢ ዋጋ ዝኸፍል ዘሎ ዓዲ እንግሊዝ እዩ ረይዎ ኣብ ልዕሊ ራሻ ዝተፀበይዎን እቲ ክውንነት እንታይ ይመስል ዓዲ እንግሊዝ ወይ ከዓ ዩኬ ብሙሉእ እቲ ነህር ናይ ዋጋታት ስቲል ላዕሊ ከም ዘሎ እዚ ትሪእዎ ዘለኹም ድማ ደሳን ድብል ጋዜጣ ናይ ዓዲ እንግሊዝ ዘውፅኦ እዩ መግቢ ይኹን ባናና ድንሽ ካውሎ ኮሚደረ ካሮት ኤነርጂ ፀዓት ኩሉ ንላዕሊ ገፁ ገሊኡ 10 18 12 10 15 16 80% ንላዕሊ ከይዱ ከም ዘሎን በንፃር ኣብ ራሻ ድማ ኩሉ እቲ መነባብሮ ንታሕቲ ከም ዝወረደ ይነግረና ኣሎ ስለዚ መን እዩ ዝዕወት ዘሎ መን እዩ ከዝወድቕ ዘሎ ንምግንዛብ ክሕግዘና ኢለ እዚ ከዓ ሚድያ ዝብለኩም ዘሎ ራሻ ትወድቕ ኣላ ጥዋዕዋዕ ትብል ኣላ ገለ ክብል ከሎ ሓቂ ከም ዘይኮነ ቀስ እናበለ ነቲ ሓቂ ከውፅዎ ጀሚሮም by businesses to help plan where to invest, and by central banks, such as the Bank of England, to guide its decisions on interest rates. The group says that the forecasts it makes for growth the following year in most advanced economies, more often than not, have been within about 1.5 percentage points of what actually happens. Despite the Kremlin being sanctioned over its invasion of Ukraine, the IMF upgraded its January predictions for the Russian economy this year and said while growth would be lower in 2025, it would still be higher than previously expected at 1.8%. Investments from corporate and state-owned enterprises and robustness in private consumption within Russia have promoted growth alongside strong exports of oil, according to Petya Koiva-Brooks, deputy director at the IMF. So again, ሕጂ እውን እንተኾነ እቲ ትፅቢት ዝተገበረሉ ንቁጠባ ናይ ራሻ በንፃሮ ከም ዝኾነን ካብቲ ዝተፀበይዎ መንግስቲ ራሻ ይኹን ወላ እቲ ኢንተርናሽናል ማኒታሪ ፋንድ ከምኡውን ወርልድ ባንክ ዝተፀበይዎ ገምጋም ንላዕሊ ገፁ ይዓቢ ከም ዘሎ እቲ ናይ መንግስትን ናይ ነዳድን ጥራይ ዘይኮነስ እቲ ፕራይቬት ሴክተር ናይቲ ሃገር እውን ዓብ ኣበርክቶ ከም ዘለዎ ስለዚ ብሓፈሻ ብዙሕ ነገራት ዘበርከቶ ምዃኑ እቲ ዕብየት ንሪኦ ዘለና ከምቲ ንሶም ዝብልዎ ብውግእ ጥራይ ከም ዘይኮነ ኣብ ውግእ ኣብ ዲቕ ዝበለ ውግእ ኣትያ ዘላ ሃገር እያ ቁጠባዊ ዕብየት ትገብር ኣላ ትበሃል ዘላ ስለዚ ኢማጅን ምስ ግዜ ራሻ ከምኡውን ቻይና ናይ ቻይና ከዓ ሕጂ ክንርኢና እዚ እቲ ሓደ ገፅ ናይቲ ናይ ዓለምና ንብሎ ዘለና ኢና ራሻ ንከምዚ ትደፍእ ኣላ ገለ ክበሃል ከሎ ወታደራዊ ሓይሊ ምናልባት ኣብ ካልእ ቪድዮ እውን ገይረዮ ነይረ ዩክሬን ኣብዚ ቀረባ ግዜ ጠቕላላ ትውግእ ናይ ዩክሬን ክውዳእ ከም ዝኽእል እውን ዝገልፅ ሓበሬታታት ይወፅእ ኣሎ ምክንያቱ ንዩክሬን ዝኾነ ሓገዝ ክብዋ ይደልዩ ኣለውን ኤሮፓን ኣሜሪካን ስለምንታይ ምስ ዓራ ዘይተርፍ ተኮይኑ ገንዘብና ንብረትናን ከነባኽና ይንደልና ብምባል ደፋፊኦም ኣብ 2022 ድሕሪ ወርሒ ናይቲ ውግእ ምጅማሩ ዩክሬን ሰላም ክትገብር ምስ ፑቲን ወዲኣ ነይራ እያ ባዕሎም ግደፍ ኢሎም እቲ ሃገር ብምሉእ ምስ ዓነወት ህዝባ ብዙሕ ምስ ረገፈ ፋሕፋሕ ምስ ኣተዋ ኩሉ ቁጠባ ምስ ለመሰ ሕጂ ኢዶም ይስሕቡ ኣለዉ ናይ ብሓቂ ዘሕዝን ኩነታት ልክዕ ከምቲ ኣብ ሊብያ ዝገበርዎ ኣብ ኢራቅ ዝገበርዎ ኣብ ኣፍጋኒስታን ዝገበርዎ ኣብ ሱርያ ዝገበርዎ ነቲ ሃገር ኣልሚሶም ጥዋዕዋዕ ምስ ኣበሉ ኢዶም ተሓፂቦም ዝኸሶም የለ ዝፈርዶም የለ ዝእግዶም የለ ዝቆፅዖም የለ ናብ ኔክስት ቶፒክ ናብ ኢራን ገፆም ይሰግር ኣለዉ ስለዚ እቲ ኣጀንዳ ናይ ምዕራባዊ ዓለም ክርዳእና ክኽእል ኣሎ ክንደይ ግዜ ኣብነት ክወሃበና እዩ ሕጂ ንመለስ ሓደ ካብቶም ኣሜሪካ ዝእሊኢኻቶ ንቻይና ከፈራሪ ሂሉ ከይዱ ዝነበረ ዘጋጠመስ ከንርአ ላይ ግበሩ ሰፖርት ግበሩ እዚ ድማ እቲ ዝበለፀ ትምህርቲ ኣብ ሂወትና ክንረኽቦ ንኽእል ብዛዕባ ቁጠባ እዩ ምክንያቱ ካብቶም ዓበይቲ ሃገራት ናይቲ እንኩ ቀፅራዊ ወይ ከዓ ዩኒፖላር ወርልድ ዝበሃል ዘሎ ከመይ ኢሉ ከም ዝወድቕ ዘሎን ሓድሽ ስርዓት ወይ ከዓ ኩላ ብዙሓት ሓያላት ክገዝዋ ዝኽእሉ ዓለም ወይ ድማ ብዙሓት ሓያላት ዘለዎ ዓለም ድማ ከመይ ኢላ ትህነፀላ ኣብ ቅድሚ ዓይንናን ኣብ ቅድሜናን የጋጥም ኣሎ ንርአዮ እስኪ Olaf Scholz has wrapped up a 3-day visit to China, where he met at length with Chinese President Xi Jinping on Tuesday. Russia's war on Ukraine was high on the agenda, but so too were Germany and the EU's trade ties with China. It was the culmination of a high-stakes trip to China. Chancellor Scholz held unusually long discussions in Beijing with Chinese. So, መንግስቲ ናይ ጀርመን ወይ ከዓ ቻንሰለር ናይ ጀርመን ኦላፍ ሾልስ ንቻይና ናይ 3 መዓልቲ ስራሕ
ናይ ስራሕ ዑደት ገይሩ ነይሩ ኣክንዲ ቁጠባ ናይ ሃገሩ ቀዳምነት ይብንዑ ክዕሪ ዝፅዕር ኣጀንዳ ናይ ፖለቲካ ናይ ዩክራይን ተደጋጋሚ ከምፅእ ፈቲኑ ንቻይና ኣብቲ ውግእ ብቐጥታ ትሳተፍ ንዘየላ ምስ ራሻ ዘለኩም ሽርክነት ባግደፍዎ ንራሻ ኣብ ቢዝነስ ድሕሪት ንክትመለስ ባሓግዙና ምክንያቱ ንሕና ኩሉ ዝከኣለና ጌርና ክንዕወት ኣይከኣልናን ኢልዎም ቻይና ኩሉ እቲ ተግባራትን ዘረባናቱን ንዓያ ተንፀባረቕ ብገዳፈቲና ኩሉ ኣፅዋራትና ንዩክራይን ሂብና ወታደራትና ዩክራይን ኣሰልጢና ብስለያ ሓጊዝና ዘይገበርና የለን በንፃሩ ራሻ ትስዕራላ ቁጠባ ናይ ራሻ ዓብሎ ንሕና ድማ ቁጠባና ናትና ናይ ሙሉእ ዓዲ እንግሊዝን ናይ ሙሉእ ኤሮፓን ሕማቕ ኣሎ ትንኩ ሕጂ ክትገብርዎ ትኽእሉ ቻይና ንስኹም ኣገዳ ጀምር ኣብ ልዕሊ ራሻ ይብሎም ኣሎ ቁጠባ ናይ ቻይና ፅቡቕ ምህላው ብሰንኪ ራሻ ምዃኑ ግን ኣይተረድኦን ምክንያቱ ነዳዲ ናይ ራሻ ካብቲ ዕዳጋ ዘሎ ብሕስር ዝበለ ዋጋ ትገዝኦ ስለ ዘላ ቻይና እቲ ቁጠባ ናታ ኣብ ላልነት ዘርኢ ዘሎ ምክንያት ናቱ ራሻ ምዃኑ ኣይተረድኦን ካልኣይ ድማ ነቲ ኩሉ ኤሮፓን ኣሜሪካን ዝተሓሰምዎ ዕዳጋ ናይ ራሻ ቻይናን ካምፓኒታት ናይ ቻይናን ብሒተንኦ ንዘለዋ ንዑ ገዲፍኩም ነፍስኹም ሱሳይድ ግበሩ ነፍሲ ቅትለት ግበሩ ብሰንኪና እዩ ዝብሎም ዘሎ ኣይሓፍሩን እዮም ኣይሓንኩን እዮም ኣገይን እዚ ልምዲ ናቶም እዩ ኣብ ዓለም ዝደለይዎ እናገበሩ ነዊሕ ስለ ዝነበሩ ኩሉ ግዜ ከም ቀደምክን ይመስለክን ውሕጂ ወስደክን ዝበሃል ተግባር ብተግባር ንርኢ ኣለና ማለት እዩ ንቐፅል ንስማዕ የስከ President Xi Jinping. A 3-hour meeting that included a private tea ceremony and a meal. One of the Chancellor's goals, to convince China to put pressure on Russia's Vladimir Putin. As a permanent member of the UN Security Council, China has a heightened responsibility for peace in the world, and China's word has weight in Russia. That's why I asked President Xi to exert its influence on Russia, so Putin finally stops his insane military campaign, withdraws his troops, and ends this horrible war. What he has for now is Xi's promise to work on further efforts to end the conflict, including a possible peace conference. So, ብሓፈሻ ወላ ሓንቲ ኤሮፓን ኣሜሪካን ኩሉ ኣብ ራሻ ንዩክራይን ብምሕጋዝ ዝፈተንዎ ከም ዝፈሸሎም እዩ ዘርእየና እዚ እንታይ እዮም ዝፍትኑ ዘለዉ ሕጂ እተን ኣብ ኢዶም ዝነበራ ኩለን ሰለስተ ተጠቀሙለን ኩለን ከዓ ኣይኮነን ክሰርሓ በንፃር ብግምጣል ንዓታቶም ክሓስያ ስለ ዝጀመራ ንቻይና በጃኹም ሓግዙና ይብሎም ኣለዉ ቻይና ከዓ ኣያሹ ይኮኑ ፅቡቅ ገይሮም እዮም ትፈልጥዎ ቁጥሪ ሓደ ሓንቲ ጥይት ከይተኮሱ ወይ ሓንቲ ነገር ከይገበሩ ነዚያ ራእዩ ለንቀነ ምናልባት ክመለሳ እንደዚያ ኣርስቲ ሓንቲ ኣርስቲ ከርየኩም ደልየ ኣለኹ ራሻን ኤሮፓን ኣሜሪካን ኣብ ውግእ ክሕመሳ ከለዋ ቻይና ትገብሮ ዘላ ራእዩ እስከ ነዛ ቪድዮ እዚኣ ሓደ ሰብ ይሸር ገይርዋ እንታይ ኢሉ ኣሎ ቻይና ኦልሬዲ ኣብ 2020 በፂሖም ኣለዉ ኢሉ እንታይ ኢኩም ኣቢልዎ እስከ ዝረአዩ ፕሊዝ ላይክ ግበሩ this is amazing check this out we are in Shenzhen China and we are in the middle of a park and we are about to have some drinks dropped off by a drone. I have never experienced anything like this. But literally, the drone is like... So, ካብ ስታርባክስ እንታይ ኣዚዙ ዘሎ መስለኩም ዝስተ ነገር ኦርደር ገይሩ ብምንታይ ክመፀ እቲ ኦርደር ብድሮን ይመፀ ኣሎ ኣብቲ ንሱ ዘለዎ ቦታ ብድሮን የምፅእሉ ኣለዉ ለስን ራዩ ሕጂ ኣነ ኣብ ስዊስ ኮይነ እዚኣ ቪድዮ ዝገብራ ዘለኹ ኤሮፓ ኣለኹም ኣሜሪካ ኣለኹም እዚ ቴክኖሎጂ እዚ የለን ምናልባት ቀሲሉ ይመፅእ ኸውን ቻይና ግን ኣብ ናይ ድሮን ቴክኖሎጂ ቁፅሪ ሓደ ዘለያ ብሓቂ ብፍላይ ኣብ ሲቪላዊ መዓላ ዝውዕል ናይ ድሮን ቴክኖሎጂ ኣሜሪካ ኣብ ጥቅዖምን የላን ስለዚ ብዙሕ ካምፓኒታት ናይ ኣሜሪካ ዶኩመንታርታት ብዙሕ ርኢ ኣለኹ ነዚ ናይ ቻይና ከመይ ጌርና ክንበፅሖ ንኽእል ምክንያቱ እዚ ናይ ሲቪላዊ ቴክኖሎጂ ናይ ድሮን ኣብ ወታደራዊ ብቐሊሉ ክትቅይሮ ስለትኽእል ምስ ቻይና ክወዳደር ዝኽእል ዓቕሚ ኣብ ናይ ድሮን ክህልወና ይክእልኒ ዝብል ትንተና ስለ ዘለዎም ራይዋ ሕጂ ኣብ ኣሜሪካ ብኣማዞን ገይሮም መኪና ገይሮም ገዛኻ የብፅሑልካ ቢግ ቲንግ ያ ዋው አሜዚንግ ኣብዚ ግን ሓሊፎም መንዑ ብድሮን ደሊቨሪ እዚ ኣሜሪካዊ እንግሊዛዊ ራይዋ ሕጂ delivering the goods. So the delivery has landed. It's right in there. Let's see if it's brought my Starbucks to me in the park. All I need to do is type the last 4 digits of my phone number and I should be able to get it. Let's have a look. Okay, let's go. Here we go. The digits are successful. And here it is. Check that out. Whoa. Okay, here it is. The special delivery box. It's pretty cool. There is a Starbucks inside. Wow. There we go. My first ever Starbucks delivered by a drone. So, China ዝበሃል ሃገር ብቴክኖሎጂ ኣበይ በፂሑ ከም ዘሎ ንቅድሚት ከይድሎ ክንብል ከለና ብድሮን ናይ ስታርባክስ ሻሂ ከብፅሑ ስለ ዝኽኣሉ ይኮኑን
እዚ ንሽተይ ክፋልናት እዩ ቻይና ዝበሃል ቴክኖሎጂካሊ መወዳደርቲ የብሉን ስለዚ እዚ ድማ ንኣሜሪካን ንኤውሮፓን ጨርቆም ከም ዝድርብዩ ገይርዎም ዘሎ ኣክንዲ ምስ ቻይና ተሓባቢሮም ዝኸዱ እዚ ሕጂ ገለ ክፋል ከተማ ናይ ቻይና እዩ ሓደ ከተማ ይኮነን ከም ዘለዎም ቻይና ዘይተኣደነ ከተማታት መዓልታዊ ኣብ ትዊተር ከምዚ ዝወርድ one of the biggest cities ናይ ቻይና ኣብ ዝተፈላለየ ከተማታት ከምዚ ዓይነት ቴክኖሎጂን ኢንፍራስትራክቸርን ከም ዘሎ እዩ ዝንገር and I'm really looking forward ግዜ ስለ ዘይብለይ እምበር ኣብ ቻይና ሓደ 6 ወርሒ 7 ወርሒ ክሕልፍ ምዃነ I know that it's just plan ናተይ ናቡነ ክኸይድ ዓቕሚ ሲነ ይኮንኩን ግዜ ሲነ ስለ ዘለኹ ጥራይ እዩ ብሓፈሻ ግን እንታይ ንኽብል ኢለ ዓለምና ናበይ ገፃ ትኸይድ ኣላ እዚ ኩሉ ምዕራባዊ ሚድያ ብዛዕባ ራሻ ብዛዕባ ቻይና ዝዛረበ ዘሎ ካብ ክውንነት ዝረሓቐ ምዃኑ ቻይና ብቴክኖሎጂ ኣዝያ ኣብ ቅድሚት ደረጃ መፅያ ከም ዘላን ጀርመን ድማ ሕጂ ነቲ ዝነበሮም ዓቕሚ መፍትሒ ስለ ዝሰኣንሉ ከመይ ገይሮም ነቲ ኩነታት እቲ ክቕይርዎ ይኽእሉ ኣብ ቴክኖሎጂ ቅድሞም ስለ ዘለዎ ልዕሊ ኩሉ ግን ኣክንዲ ጀርመን ሓያል ዝኾነ ህዝብን ፈጠራውነት ብቅዓት ዘለዎ ኢኮኖሚን እዩ ዘለዎ እንድሕር ነቲ ዘለዎም ናይ ውግእን ወረ ውግእን ዘረባ ገዲፎም ምስ ቻይና እንካን ሓባን ሽርክነቶም እንተዕዚዞም እዚ ቴክኖሎጂ ከርክቡ ዝኽእሉ እዮም if there is a country ኣብ ቴክኖሎጂ ተወዳዲሩ ንቕድሚት ክመፅእ ዝኽእል ጀርመን እያ ካልኦት ኤውሮፓ ክነግረኩም ክገብሩ ይኽእሉ እዮም ዝብል እምነት እውን የብለይ ጀርመን ግን ዓቕሚ ዘለዎ ሃገር እያ ምክንያቱ ኣብ ካልኣይ ኩናት ዓለም ክሳብ ዜሮ ተዳሂኻ ካብኡ ተበጊሳ ኣብ ኤውሮፓ ቁፅሪ ሓደ ቁጠባ ክኸውን ዝኽኣለ ናይ ካልኦት ሃገራት ከይሰረቐትን ከይመዝመዘትን ኣብኡ ክትበፅሕ ዝኽኣለት ሃገር ጀርመን ጥራይ ፈረንሳይ ዓዲ እንግሊዝያቶም ሸፊቶምን ሰሪቖምን እዮም ዝሃብቲ ነይርዎም ስለዚ ንዓታቶም እምነት የብለይን ኣብ ልዕሊኦም ጀርመን ግን ሰሪሖም ንቅድሚት ክመፁ ዝኽእሉ እዮም ግን ኣብዚ እዋን እዚ ዘለዎም ናይ ውግን ወረ ውግን ገዲፎም ኣብ ቁጠባ ተኪሮም ተኸይዶም I think they can manage it ንመለስ ከንሸይ ንስማዓዮ ሽዑ ናብ ኣፍሪካ ክምለስ እዩ And a commitment to strong Chinese-German relations. Our two countries should view and develop bilateral relations from a long-term and strategic perspective and work together to inject more stability and certainty into the world. So እንታይ ዝብሎ ዘሎ ፕሬዚደንት ናይ ቻይና ክልቴና እዘን ክልተ ሃገራት ቻይናን ጀርመንን ጥቡቕ ዝኾነ ሽርክነት ዘለወን እየን ክሳብ ሕጂ ዝነበረ ሽርክነት ድማ ጀርመን እያ ክትረብሓሉ ፀኒሓ ንጀርመን ብዙሕ ረብሓታት ነይርዋ እቲ ዝዓበየ ዕዳጋ ካምፓኒታት ናይ ጀርመን ብፍላይ ናይ መኪና ካምፓኒታት መኻይነን ብሕሱር ኣብ ቻይና እናሰርሓ ኣብቲ ቻይና ድማ ብኽቡር ዋጋ እናሸጣ ንነዊሕ ክኸስፋ ዝፀንሓ ካምፓኒታት ናይ ጀርመን እየን ኣብዚ እዋን እዚ ናይ ቻይና ካር ኢንዱስትሪ በቲ ናይ ኤሌክትሪክ እናዓብለለ ይመፃ ኣሎ ስቲል ግን ኣብ ጀርመን ይሸይጥ የለን 1% እውን ኣይኮነን እቲ ዝሸጥዎ ዘለዉ እንታይ ግን ይገብሩ ኣለዉ በለፅ ስለ ዝለመዱ ንእሽተይ ክፋል ናይ ቻይና ዓብላልነት ምስ መፀ ኣብ ዓዶም መፅኡ ቁጠባና ኸልምሰና እዩ እቲ ዓመታት ኣብ ቻይና ኮይኖም ክጥቀሙ ከለዉ ግን ከምኡ ኢሎም ኣይፈልጡን እዮም ስቲል ግን ቻይና ነቲ ሽርክነት ምስ ጀርመን ዘለዋ ትደልዮላ ንጀርመን ካብዚ ናይ ውግን ወረ ውግን ናይ ኣሜሪካን ፕሮፓጋንዳ ወፂኹም ረብሓናትኩም ተተኪርኩም ብሓደ ክንሰርሓሉን ክንዓብየሉን ንኽእል ጉዳይ ከም ዘለና እዮም ዝብልዎ ግን ኣገይን ኣብዚ እስከ ክዛረብ ከሎ ንእሽተይ ንስማዓዮ እንታይ ይብል ትመራሒ Electric cars. It's very clear we need to talk about the issue of overproduction. We need to talk about competition on subsidies. It's a key issue, also because the issue of subsidies overproduction ዝብል ቃል ብዙሕ ግዜ ኢና ንሰምዖ ዘለና ልዕሊ ዓቕማት ኣፍርያ ኣብ ዕዳጋ ተቕርብ ዝነበረት ቁፅሪ ሓደ ጀርመን ምዃና ረሲዕዎ ይመስለኒ overproduction ዝበሃል ኮንሰፕት ንመጀመርያ ቻይና ምስ ሓለፈት ሕጂ መፅዩ ደቡብ ኮርያ 70 ሚታዊት ዲ ዋላ 80 ሚታዊት ናይቲ ተፍርዮ መኪና ዲ ቴክኖሎጂ ኣብ ዓለም እያ ትሸጦ ንደቡብ ኮርያ ግን overproduction ኢሉ ከሲስዋ ዝፈልጥ ሃገር የለን ኣብ ቻይና ምስ በፅሐ ኩሉ እቲ ሕግታት ክቕየር ጀሚሩሎ ናይ ብሓቂ ዘሕዝን ኩነታት ንርኢ ዘለና እስከ ኣብቲ ዴሌጌሽን ዝነበረ ትዛረቦ Editor Michaela Kufner. Welcome back, Michaela, to our studio in Berlin. I want to pick up on a question that was raised at the end of that report there, whether Scholz's visit will in fact have any effect on Russia's war on Ukraine. Well, let's put it this way. Ukraine's President Volodymyr Zelensky thanked the German Chancellor for his efforts there. He did convey the message to the Chinese that their word carries weight in Russia. And he went to China with one big ask, which is for China to stop sending parts to Russia, so-called dual-use goods that also can be used to build weapons, chips used in drones. And that's something Germany, Europe is very much concerned about. እዚኣ ታምሱ ከይዳት ዝነበረት እያ ዝዓበየት ዕላማ ናይ ኦላፍ ሾልስ ቻንስለር ናይ ጀርመን እንታይ ነይሩ ትብል ኣላ እስከ ብዛዕባ ቁጠባ ናቱ ሕማቕ ዘላት ሃገር ትኸዶ ዘላ ንዑ ክዕሪ ሽርክነት ክዕሪ ዘይኮነ ንዑ እቶም ካምፓኒታት እዮም ምስኡ ከይዶም ዘለዎ እምበር ንሱ በጃኹም ሓግዙና ንራሻ ንክንስዕራ ክብል እዩ ንሱ ድማ እቲ ሓገዝ ትገብርዎ ዘለኹም ናይ ቁጠባ ወይ ከዓ ሽርክነት ምስ ራሻ ጌርኩሞ ዘለኹም በጃኹም ግደፍዎ ንሱ እንተገዲፍኩሞም ንሕና ክንስዕሮም ንኽእል ኢና ዝብል ሓሳብ ንኽልምን ኢሉ ይኸይዱ ነይሩ ቻይና ክዓያሹ ድዮም እቲ እንኮ ዘተኣማምን ሽርክነት ዘለዎም ምስ ራሻ እዩ
ሽርክነት እትገዲፎም ምስ ጀርመን ከይዶም ጀርመንሲ መጋበርያ ወይ ከዓ መሳርሒ ናይ ኣሜሪካ ምዃና ይርይዋ ኣለዎ ኣንጻር ረብሓ ናቶም ብሕሱር ነዳዲ ካብ ራሽያ ዝመፆም ዝነበረ ኣሜሪካ ቦምብ ጌራ ቃፂላቶ ክነሳ ንዑ ከማን ክኸሱ ዘይከኣሉ ሃገርሲ ንዕኦም ኣሚና ሕጂ ምስታ ቀንዲ ብኒኩለራዊ ኣፅዋር ብወታደራዊ ኣፅዋር ኣብ ቁፅሪ ሓደ ትስራዕ ራሽያ ክኸስሩ ከም ዘይክእሉስ ከመይ ገይሩ ዘይርድኦም ንሶም ኣይኮነሲ ኣነ ከማን ተረዲዩኒ ኣሎ ኤኒዌይ ግን ከም ንብሎ ዘለና ኣሜሪካ እንዲኸይዱ ነይሩ ኦላፍ ሾልስ ኣሜሪካ ድማ እንታይ ኢሎሞ ጉዳይ ናይ ኤውሮፓ ንስኻ ተቐበሎ ንዩክሬን እንተስ ሓጊዝካ እንተስ ንቻይና እሚንካ ድዩ ንራሽያ ከም ንስዕራ ግበር ኢሎም እዮም መኺሮሞ እዩ ዝበሃል መፅኡ ግን ንቻይና ከምዚ ክገብር ከምዚ ክብል ይብላ ይፍትና ኣሎ ግን ብዘይ ዝኾነ ይኹን ፍረ ዝረኸበሉ ኩነታት ከም ዘይብሉን ኣብቲ ናይ ቁጠባ ዓውዲ ግን ውድድር ከም ዝኾነን ነቲ ውድድር ድማ ጀርመን ኣብ ቁጠባ ማተኪሮም ተኸይዶም ንቻይና ክበልፅዎም ይኽእሉ እዮም ክብል ኣይክእልኒ ነፍሶም ከድሕኑ ግን ዝኽእሉ እዮም እንተኾነ ናብኡ ኣተኩሮ ገይሮም የለውን ንሽተይ ንስማዕ ሽዑና ብኣፍሪካ ክምለስ ኢና whether that will really change anything is a different question. The next big test will be whether China actually takes part in a planned peace conference this summer in Switzerland. Now, it's by no means clear that China will get involved. China really previously has also said it wants the Russians to be sitting at the table as well. It doesn't look like that's going to be the case. But at the very least, what they discussed is the potential wording of potential outcomes of ካልእ እንታይ ይሓስብሎ መስለኩም ኤውሮፓ I think ኤውሮፓ ቁሩብ ወዚ ምዕራባዊ ዓለም ኣተሓሳስባናቱ ከም ገለ ይኮይኑ ዘሎ ሓደ ዘተ ሰላም ወይ ከዓ ማዕዲ ናይ ሰላም ኮንፈረንስ ብዛዕባ ናይ ዩክሬን ዘሎ ኣብ ስዊትዘርላንድ ክግበር ይሕሰብ ኣሎ ንራሽያ ግን ክንዕድም ኣይኮናን ንብልሎ ዩክሬንን ራሽያን ይዋጉ እንተለዉ ናይ ሰላም ኮንፈረንስ ክትገብር ተኮይንካ ሰላም ምስ መን ኢኻ ክትገብር ዘለካ እቶም ክልተ ዝዋጉ ዘለዉ ካብ ጣውላ ከተምፅኦም ዘለካ ምሽ ንራሽያ ክንዕድም ኣይኮናን ንብልሎ ወላ ስዊስ እዮም ኣብ ከምዚ ደረጃ ወሪዶም ዘለዉ እንተኾነ ኣብ ስዊስ ነዚ ኩነታት ስለ ዝረኣይዎ ኣብዚ ዝመፅእ ዘላ ዋርሕ ሪፈረንደም ክካየድ እዩ መንግስቲ ስዊስ ዝኽተሎ ዝነበረ ኣንጻር ራሽያ ናይ ብሓቂ ዘሕፍር ምዃኑን ንሕጂ ድማ ድሕሪ ሕጂ እቲ ቀደም እዚ ምስ ኤውሮፓ ተጎቲትና ንኽዶ ዘለና ገዲፍና ኣብቲ ናይ ቀደም ዘይሻራዊ መርገፂና ክምለስ ኣለና ዝብል ሓድሽ ሪፈረንደም ብህዝቢ ዝተበገሰ ክግበር እዩ ኣይሆፕ ክዕወት ኣነ ወንዑ ከድምፅ እየ ዝብል ዘለኹ ስለዚ ብሓፈሻ ኣብቲ ዘተ ሰላም ንቻይና እንታይ እዮም ዝብልዋ ዘለዉ ንስኺ ተሳተፊ ራሽያ ግን ኣይክተሳተፍንያ ክንእምኖም ከዓ ኣእምንውልና ከዓ ንሰላም ምዃኑ ከመይ ማለት እቲ ዕላማ ከመይ ጌርካ ንራሽያ ትንፅላ እዩ ትፃዕሪ ዘሎ ክሳብ ሕጂ ድማ ውፅኢት ኣይረኸቡሉን ነዊሕ ከድና ኣለና ንመለስ ናብ ኣፍሪካ መጀመርያ ግን በዛ ናይ ኣፍሪካ ጉዳይ ክንጅምር ኢና there is so many things that are happening ኣብ ኣፍሪካ ዝግበር ዘሎ ምናልባት ነይናዩ ሸፊነ ነይናዩ ክገድፍ ከማን ኣይተረዳህና ኣሎ Insight into the situation on the ground right now in Ghana. Nabil Ahmed Rufai joins us in Accra. Nabil, always good to have you on the show with us. Now let's start off with what happened to that deal that was reached in principle back in January, where they looked to restructure about $5.4 billion of debt. Is it clear what exactly the roadblocks are currently to the government striking? ድሕሪ ቁጠባዊ ወይ ከዓ ናይ ዕዳ ሽግር ናይ ኢትዮጵያ ኣዛረቡ ኮይኑ ድሕሪ ምጽናሕ ልክዕ ከምኣ ድማ እታ ናይ ኣሜሪካ መሓዛ ዝኾነት ኣብ ምዕራብ ኣፍሪካ ጋና ማለት እዩ ብዕዳ ትሳቀ ዘላ ሃገር እያ ድማ ዕዳ ሃልይወን ጥራይ ዘይኮነሲ ናይ ዕዳን ወለድ ንክኸፍላ ዝተሸገረ ሃገራት እየን ብምልአን ሃገራት ኣፍሪካ ምስ ኣሜሪካ ጥቡቕ ዝምድና ዘለወን ናይጀርያ ደቡብ ኣፍሪካ ኬንያ ኢትዮጵያ ግብፂ ከምኡውን ጋና ብምልአን ብዕዳ ኣብ ዝለዓለ ዓዘቕቲ ወሪደን ዘለዎ ሃገራት ድማ ንሰን እየን ስለምንታይ ልዕሊ ዓቕመን ዕዳ ስለ ዘለወን ቁጠባናተን ላዕሊ ዝኸይድ ወይ ፅቡቕ ዝኸይድ ዘሎ ይመስለና ነይሩ ሕጂ ግን ብሰንኪ ናይ ኣሜሪካ ኢንትረስት ሬት ዝደየበ ኩላተን ኣብ ዲቕ ዝበለ ክራይሲስ እየን ዘለዋ ናይጀርያ ኣብ ሓደገኛ መድረኽ በፂሓላ ጋና ነዊሕ እዋን ጌራላ ኣብ ሓደገኛ መድረኽ እቲ ሪስትራክቸሪንግ ተሓገዝ ክግበረላ ዝተባህለ ድማ ክሳብ ሕጂ ሰለተን ስለዚ ቁጠባ ናይ ጋና ኣብ ምልክት ሕቶ ኣትዩ ከም ዘሎ ደቡብ ኣፍሪካ ተመሳሳሊ ሽግር ክሳብ ሕጂ ዘይተፈንጀረት እውን እቲ ናይ ብሪክስ ደገፍ ስለ ዘለዋ እዩ ኢትዮጵያ ኣብ ቅድሚ ወርሒ ክልተ ወርሒ ዲፎልት መወዳእታ ናይ ዝሓለፈ ዓመት ዕዳ ክትከፍል ዘይከኣለት ኣብ ዲፎልት ዘላ ሃገር እያ IMF ረድኤት ክገብረላ ድማ ብዙሕ ልመና ዝግበረላ ዘሎ ሃገር እያ ግብፂ ናይ IMF ሓገዝ ረኺባ ናይ ወርልድ ባንክ ሓገዝ ረኺባ እምበር ንሳ እውን ኣብ ሓደ ዓብይ ክራይሲስ ዝነበረት እያ ስለዚ እንታይ ንርኢ ኣለና ኩለንተን አንከር ስቴትስ ወይ ከዓ ኣሜሪካ ናታ ልኡኻት ኢላ መዚዛተን ዝነበረ ሃገራት ሓደ ብሓደ ኣብ ሽግር ወዲቐን ኬንያ እታ ዝሓሸት እያ ካብን ንሳ ድማ ሬላቲቭሊ እምበር እቲ ኢንፍሌሽንን ዝቕባበን ኣብ ኬንያ እውን ላዕሊ ከም ዝኸደ እዩ ዝንገር
بحفشة غانا حنت كابتنا ملكتو اتياز الله زياسك سمعوا هذا to give them a prescription of how Africa should look like or what we need in our Africa, because we know what we need in our Africa. The kind of mineral resources we have in our country is enough to take care of everybody in that country. We should not have a single person in Sierra Leone. But unfortunately, we are not given the free will to make decisions on our own mineral resources. እዚያ ፈርስት ሌዲ ናይ ሴራሊዮንያ ኣብ ሃርቫርድ ዩኒቨርሲቲ ወይ ከናይ ሃርቫርድ ስታፍ ንስኦም ክትዘራረብ ከለያ ሴራሊዮን ኣምላኽ ኩሉ ዓይነት ፀጋ ዝሃበ ሃገር እያ ካብ ካልኦት ትልምነሉ መድረኽ እውን ኣይመሃለዎን እቲ ፀገምናትና ግን ኩሉ እቲ ሃብትናትና ብካልኦት ካምፓኒታት ስለ ዝውነን ሽግርና ክንፈትሕ ከም ዘይንኽእል ሽግርና ንኸይንፈትሕ ድማ ኩሉ ግዜ ስለ ዝቆፃፀሩና ናበለት ዝተዛረበቶ እዚ መልእኽቲ እዚ ቫይራል ኮይኑ ዝዘውር ዘሎ እዩ ክንፈልጥ ኣለና always big brother who decides. And when you fight and say, no, we are not going to do this, they use the system to stop you. It's either they set you up with the opposition and they'll be supporting the opposition against you from the back, or they cause unnecessary chaos in your country so that you're not able to even govern your own people. They will do things to make you not to be functionable. እንታይ ትብል ዘላ ነቲ ዘሎ ሲስተም ክንቅይሮ ረብሓ ህዝብናን ሃገርና ክንገብር ኣብ ንፍትነሉ ድማ ብዝተፈላለየ መንገዲ ነቲ ሃገር ከም ዘይትቕፅልን ነቲ ኣብ ፖለቲካ ዘሎ መራሒ ካብ ስልጣኑ ከም ዝእለን ይገብርዎ እናበለት እያ ትዛረብ ዘላ ዋው ሃው ዲፕ እዚ ዘረባ እዚ ብጀካ ፕሬዚደንት ኢሳያስን 123 መራሕቲ ናይ ኣፍሪካን ኣይዛረብዎን እዮም ናይ ብሓቂ ተባዕ ሰብ ነቲ ሓቂ ድማ ኣብቲ ዝግብኦ ቦታ ተውፅኦ በምህላዋ እዩ መራሕቲ ኣፍሪካ ስሱዓት ሰረቕቲ ለኽባጣት ገለገለ ዝብል ዘረባ ኩሉ ግዜ ኢና ንሰምዕ ስለምንታይ ከምኡ ኮይኖም ኩሎም ሕማቓ ስለ ዝኾኑ ነው ከምኡ ንክገብሩ እቲ ሲስተም ስለ ዝግድዶም እዩ ከምኡ ንዝገብሩ ጥራይ እቲ ስልጣን ነዊሕ ክፀንሑ ዝፍቀዶም ብጀካ ናይ ኤርትራ ፕሬዚደንት ንሱ ድማ ድከቱ እናፀገበ እቲ መርሕነት ኣብ ኤርትራ ዘሎ ነዊሕ ኣብ ስልጣን ፀኒሑ ኣሎ እቲ እንኳ ኣብ ስልጣን ሽግርን ፀበባ እናረኸበ ዝፀንሐ ንሱ እዩ እቶም ካልኦት ኣብ ስልጣን ዝፀንሑ ኩላቶም ተሪኻዮም ናይ ካሜሩን ኣሎ 4 ዓመት ዲገለ ገይሩ ኣሎ እንታይ ከም ዝገብር እውን ኣይፈልጥን ብምሉእ ሃብቲ ናይቲ ሃገር ንፈረንሳ ረኪብዎ ዘሎ እዩ ተርጂኹም ኣለኹም ከምኡላ ካልእ ጊኒ ትበሃል ድያ ዋላ ገለ ትበሃል ሃገር ብዙሕ ፀጋታት ዘለዋ 40 ዓመት ዲ 50 ዓመት ገይሩ ኣሎ ምሉእ ብምሉእ መጋበርያ ናይ ምዕራባውያን ሃገራት እዩ ከምኡ ዓይነት መራሕቲ ተኮይኖም ጥራዮም ነዊሕ ክቕመጡ ዝፍቀደሎ እቶም እንኮ ኣብ ኣፍሪቃ ምሉእ ናይ ግብፂ ዝነበረ ሑስኒ ሙባረክ ተመሳሳሊ ንኣሜሪካ ንካልኦትን ድሌቶም እናገበሩ ከም ዝነብሩ ብምግባር ኣብ ስልጣን ነዊሕ ፀኒሖም ውሑዳት መራሕቲ ጥራዮም ኣንፃር ምዕራባዊ ዓለም እናኸዱ ከም ናይ ኤርትራ ድማ እቲ ዝለዓለ ብድሆ እናረኸበ ኣብ ስልጣን ዝኸደ ስልጣን መራሒ ኣብ ኣፍሪካ እንተትፈልጥዎ ኮይንኩም ፕሊዝ ኣም ሉኪንግ ፎርወርድ ካባኹም ክሰምዕ ማለት እዩ ስለዚ ደ ሞመንት ካብቲ ንሶም ዝደልይዎ ወፃኢ ክትከይድ ተጀሚርካ ብፖለቲካዊ ፀገም ድዩ ዲሞክራሲ የብሉን ድዩ ዲክቴተር ድዩ ገለ ኢሎም ነቲ ስልጣን ከም ዝእለ እዮም ዝገብርዎ ናትስ ዋይ ድማ እታ ዲሞክራሲ ትብል ቃል ብዝያዳ ዝፈትውዋ ምክንያቱ ምትእትታው ገይሮም ሽም ናይቲ መራሒ ኣባላሽዮምን ፀይቆምን ካብቲ ስልጣን ንኽኣልይዎ ዝቐለለ ስለ ዝኾነ ንዓታቶም ከምኡ ንዘይፍቅደሎም ድማ ሰይጣናዊት ሃገርያ ዲክታተርያዊት ሃገርያ ሂማን ራይትስ የብላን ገለገለ እናበሉ ኩሉ ዝከኣሎም ይገብሩ ኣለዉ ኣብ ኤርትራ ሓደ ካብቲ ብተደጋጋሚ ናይ ኤርትራ ዝኸስዋ ምንታይ እዩ ሳዋ ዝበሃል ኣሎ ስሌቨርን ባርነትን ጊላነትን ከም ዘለዎ እዮም ዝነግሩ ዩክሬን ግን ለንቀነ እንታይ ኣውጃ ኣላ እስኪ ኣብ ካልእ ቪድዮ ክገብረልኩም እየ ሙሉእ ቪድዮ ዩክሬን ሓድሽ ሕጊ ኣታታትያ ኣላ ካብ 25 ክሳብ 60 ዓመት ዘሎ ኩሉ ሰብ ኣብ ውትድርና ክኣቱ እቲ ጥዕና ዘለዎ ንክንደይ ዓመት ከምኡ ዝበሃል የለን ኢሎም ንክንደይ ዓመት ወላ 10 ዓመት ኹን ወላ 20 ዓመት ኩሉ ሰብ ኣብ ውትድርና ክፀንሕ ኢሎም ስለምንታይ ከምኡ ኢሎም እስኪ ኤውሮጳን ኣሜሪካንካ የጣቅዑሎም ኣለዉ ከምኡ ንክገብሩ ፀቕጢ ገይሮምሎም ስለምንታይ ኣብ ግዜ ኩናት ኣብ ግዜ ሽግር ሃገርካ ክትከላኸል ግዴታኹም እዩ ስለዚ ኩሉ እቲ ህዝቢ ኩሉ እቲ ወዲ ተባዕታይ ወታደር ክኸውን ኣለዎ ኢሎም ኤርትራ ናይ ኢትዮጵያ ሰራዊት ኣብ ውሽጢ መሬት ኤርትራ ደው ኢሉ ከሎ ሰራዊቱ መዓት ሰራዊት ዘለዎ ኣብ መሬት ኤርትራ ታንክታቱን ቦምብታቱን ሒዙ ኮፍ ኢሉ ከሎ ንኤርትራ ግን ነፍሳ ንኸይትከላኸል እቲ ህዝቢ ኣጣይስዎ ይብሎም ነይሮም ከመይ ገይሮም እዮም ከጣይስዎም ኣብ ግንባር ኮፍ ኢሉ ከሎ እቲ ናይ ኢትዮጵያ ሓይሊ እቲ ዕላማ ግን ኤርትራ ፋሕፋሕ ንኽኣትዋ ስለ ዝነበረ እታ ብኤርትራ ክትገብሮ ከለና ኤርትራ ፖሊሲ ሸይጣናዊ ገይሮም ይሸጥዎ ነይሮም ኣብ ዩክሬን ግን የጣቅዕሎም ኣለው ይሕግዝዎም ኣለው ከምኡ ንክገብሩ እንታይ ማለት እዩ ኩሉ ግዜ እዚ ምዕራባዊ ዓለም ኣጀንዳ እዩ ዘለዎ ንረብሑ እዩ ዝዛረብ እምበር ናይ ሰብኣዊ መሰላዶ ናይ ገለመለዶ ዝብልዎ ኣብ ሓንጎልና ከይንእትወ ኢለ ንመለስ ሕጂ ናብ ኣፍሪካና ናብ ኢትዮጵያ ክናቱ ኢና ቅድሚኡ ግን ብጉዳይ ሱዳን ክንጅምር ክልቲአን ሃገራት ኣብ መጋባያን ዓለም ኣብ ምልማን ስለ ዝርከባ ዘለዋ ናብአን ክንሰግር ኢና ነዚያ እናሰማዕኩም And of course, any country that don't have peace cannot develop. You have to have peace
before you talk about development. I'll give you a simple example about Sierra Leone. Every mining company that is in Sierra Leone today is owned by a foreigner. Every mining company. If it's not the Chinese, it's the American, it's the British. Our electricity. A year ago, between arch foes, the Sudan Armed Forces and the paramilitary Rapid Support Forces, multiple initiatives from regional and international players have failed to end the war. So, ጎረባብትና ኤርትራን ኢትዮጵያን ኣብ ከመይ ኩነታት ከም ዘለዋ ሕጂ ዝተፈላለየ ቪድዮታት ክርኢ ክንፍትን ኢና ሓደ ካብኡ ከም ዝንሪኦ ዘለና ኣብ ፈረንሳ ዝግበር ዘሎ ንጉዳይ ንሱዳን ብከመይ ከነጥዕኖ ንኽእል ሓደ እቲ ህዝቢ ኣብ ጥሜትን ኣብ ዓፅቦ ናትዩ ስለ ዘሎ ንዑ ንምጥሓን ዝግበር ዘሎ ተበግሶታት ብተመሳሳሊ ኣብ ከተማ ሎንዶን ኣብ ዩኬ ድማ ከመይ ጌርካ ንጉዳይ ናይ ኢትዮጵያ ንምፍታሕ ስለዚ ክልተ ዓበይቲ ናይ ቀርኒ ኣፍሪቃ ሃገራት ዝበሃላ ንነዊሕ ዓመታት ናፅነት ዝነበረን ክልቲአን ኣብ ኢድ ፀዓዱ ወዲቐን ርድወን እዚአን ሃገራት ክበሃላ ጀሚረን ኣለዋ እታ ዝነኣሰት ሃገር ኣብ ዙርየን ዘላ እቲ ዝዓበየ ፈተና እቲ ዝዓበየ እገዳ ዝሰገረት ኤርትራ ግን ብክልተ እግራ ረጊፃ ትኸይድ ኣላ ኩርዓ ኤርትራዊ ክበሃል ከሎ the number one reason እዚ ጥራይ ክኸውን ዘለዎ ንሳቶም ስለ ዝወደቑ ይኮና ንኽርእ ዘለና እቲ ዝዓበየ ፈተና ዝሰግር ዘሎ ሃገር ስለ ዘለና እቲ ዝዓበየ ከምኡ ፈተና ዘጋጠመን ሃገራት ኣይኮናን እዚአን ፈተና ዝበሃላ ይረኣያን ፈርዲዮም ኣለዎ ወላ ሓንቲ እገዳ ሱዳን እኳ እገዳ ርያ ክንብል ንኽእል ኢና ምስ ናይ ኤርትራ ዝዳረግ ዕፅዋን እገዳን ግን ኣይረኣየትን እንታይ ማለት እዚ ሰራውር ዘይሰደደ ገረብ እዩ ነይሩ እቲ ዲሞክራሲ ዶ መንግስቲ ዶ ዝብልዎ ሰራውር ዘይብሉ ኣብ ሑፃ ዝተተኽለ ገረብ እዩ ነይሩ ንፋስ ምስ መፀ ጠቅጠቅ ኣቢሉ ወወገኑ ከትሕዞ ንርኢ ኣለና ስለዚ ንመለስ ኣብ ሱዳን ጉዳይ ናይ ሱዳን መፍትሒ ክረክብ ዲ ኣይረክብን Regional and international players have failed to end the war. The conflict is over wealth, power and control. The problem is some foreign powers are also supporting the rebel factions to exploit the abundant resources in Sudan and fuel the conflict further. Hundreds of thousands of people have been killed, millions displaced, and there's an acute refugee and hunger crisis in the North African country. A donor conference slated for April 15th in Paris. So, ኣብ ፓሪስ ዝግበር ዘሎ ኮንፈረንስ ድማ ነቲ ጉዳይ ናይ ሱዳን ብወታደራዊ ጥራይ ዘይኮነስ ፖለቲካዊ መፍትሒ እውን ንክትገብረሉ ቀሊል ኣይኮነን ምክንያቱ ዝተፈላለዩ ሃገራትን ሓይልታትን ኢዶም ዘእተውሉ ጉዳይ ዝተጨማለቐ ስለ ዝኾነ ኩሎም ቶም ስቴክ ሆልደርስ ድማ ኣብኡ ስለ ዘየለው ሓደ እቲ ቀንድን ዝኸፈን ክፋል ናውትኸ ሰላም ናይ ሱዳን ዘይደልዩ ሓይልታት እውን ስለ ዘሎ ኣብቲ ውሽጢ ስለዚ ኣሜሪካ ኣብቲ ኩነታት እቲ ዓብ ተራ ክፃወት ኣይንፅበያን ኢና ምክንያቱ ኣብቲ ጉዳይ እቲ ተገራጫዊ ረብሓታት ስለ ዘሎ ናይ ዩኤኢ ረብሓ ኣሎ ናይ ስዑድያ ረብሓ ኣሎ ክልቲአን ድማ መሻርክቲ ናይ ኣሜሪካ ስለዚ ክልቲአን ሃገራት ተገራጫዊ ረብሓን ኢንተረስትን ስለ ዘለዎን ኣብቲ ዓዲ ኣሜሪካ ክትፃወቶ ትኽእል ኣገዳሲ ተራ የለን ኣብዚ ስለምንታይ ነቲ ሓደ ኣቕሪባ ነቲ ሓደ ከተርሕቕ ኣይትኽእልን እያ ኣብዚ እዋን እዚ ድማ ሓይላን ጉልበታን ተፈታቲኑ ስለ ዘሎ ተወሳኽቲ ፀላእቲ ክትገብር ኣይትደልን እያ ንስዑድያ ከተጓኒ ወይ ካብ ስዑድያ ፀገም ክትፈጥር ወይ እውን ምስ ኢማራት ፀገም ክትፈጥር ኣይትደልን እያ ስለዚ ከተምስል ኢላ ክትዛረብ ትኽእል እያ ኣብ ሪያሊቲ ግን ክትገብሮ ትኽእል ነገር የለን ስለዚ ጉዳይ ናይ ሱዳን ራሻ እውን ኢድ ኣለዎ ኣብቲ ናይ ሱዳን ምስቲ ናይ RSF ዝበሃል ድዩ ወላ ምስቲ ናይ ኢማራት ኮይኖም ኢድ ኣለዎም ስለዚ ብዙሕ ሓይልታት ኢዶም ዘእተውሉ ጉዳይ ስለ ዝኾነ ጉዳይ ናይ ሱዳን ኣይዶን ኖው ናበይ ገፁ ክኸይድ ከም ዝኽእል እቲ ዝሕዝን ክፋል ግን ሓንቲ ኖርማል ሃገር ዝነበረት ቅድሚ ዓመት 2 ዓመት ኣበይ በፂሓላ ዲክቴተርሽፕ ናይ ዑመር አልበሺር ሓሲምና ኢሎም ዝጀመርዎ ጉዕዞ ኣበይ ደረጃ ወዲቖም ኣለዉ ኣብይትካ ዘሎ ወርቂ ክሳብ ዘይተረዳእካ ነቲ ኣብይትካ ዘሎ ክትረኽቦ ኣይትኽእልን ኢኻ ሓንሳብ ፋሕሚ ዝበለካ ከም ሃገር ደረጃ ንድሕሪት ክትምለስ ኣይትኽእልን ኢኻ ካብ ሶማልያ ክመሃሩ ይከኣሉን ኣብ ኢትዮጵያ ዝግበር ዝነበረ ኩነታት እውን ክምህሮም ኣይከኣለን ስለዚ ካብ ከባቢኡ ክመሃር ዘይከኣል ሽግር ይመሃሮ ከም ዝበሃል እዚ ወሪድዎም ዘሎ ኩነታት ንርኢ ኣለና ንኤርትራ ንዘበናት የባጭውላን የንዕቋን ከም ዘይነበሩ ካብ ኤርትራ ክመሃሮ ይከኣሉን ስለዚ እቲ ኣካይዳ ናይ ፖለቲካዊ ኣካይዳ ናይ ኤርትራ ወይ እቲ መንግስቲ ኤርትራ ዝኽተሎ ዝነበረ ኣብ ኤርትራ ናብነት ናብ ኢትዮጵያ ክሰግር እንደ ንዑ መግለፂ ክባኩም ቅድም ነዚያ እስክንስማ is expected to provide humanitarian assistance to the Sudanese but also discuss options for a ceasefire. الامل عليه اعتقد يعني ربما There's cautious optimism but I think they will fail in their so እዚ ጉዳይ ናይ ሱዳን ክኸውን ከሎ ብዓብዩ ናብ ኢትዮጵያ ድማ ንስገር
ክልተ ዓይነት ሪፖርት ክንሪኢና ተመሳሳሊ መጋባያ ካለ ድማ ኢትዮጵያ ንምድሓን ተገይሩ ነይሩ ኣብቲ መጋባያ ቅድሚ ምጅማሩ ተኣኺባ እዚ ኣጋጢሙ He killed us. Why? Today, we have shown the impact of our collective endeavours and the value of working together, and I want to thank all those who have given generously today and promised funds. It's a lot of money, but less than what is required to meet the total humanitarian appeal for 2020. So, ከምዚ ንሪኦ ዘለና እዚ መጋባያ እዚ ኣኼባ እዚ ኣብ ስዊዘርላንድ ተኻይዱ መስለኒ እንታይ ኢና ንርኢ ዘለና ንኢትዮጵያ ንምድሓን $1 ቢልዮን ከነዋፅእ ኣለና ተባሂለን ሃገራት ተኣኪበን unfortunately $1 ቢልዮን ከዋፅኡ ላይ ካሉን 630 ሚልዮን ኣዋፅዮም ካብኡ ድማ 250 ሚልዮን ኢትዮጵያ በዓላ ንነፍሰይ ክሕግዘ ኢላ ዝገበረቶ እዩ ነይሩ ስለዚ ከምቲ ዝደለይዎ ዘይኮነሲ ገለ ረኺቦም እዮም ግን ከምቲ ዝድለግና ኣይኮነን እዚኦም እዮም ካቶም ዘይተገዝኡ ሃገር ናይ ኣፍሪቃ shame on ኢትዮጵያ ናይ ብሓቂ ትሕፍሩ ኢትዮጵያውያንሲ ኩርዓት ናይ ኣፍሪቃ ክትብሉ ከለኹምሲ ኣፍሪቃ ምሳና ተዋረዲ ኢኹም ትብሉና ዘለኹም ኢትዮጵያ ዘመልክት እዚኣ ዘሕፍር ኩነታት ሙሉእ ሂወትና ኣይተገዛእና ንሕና ኣብነት ናይ ኣፍሪቃ ንጥልያን ዝሰዓርና ኢና ናበልካ ጥልያን ግርት ተሓትት የላን ኦፍኮርስ ጥልያን ንባዕላ ብለቃሕ ክዘለለ ዓቐና ዕዳ ሒዛ ትነብር ዘላ ሃገር እያ ግን ኢትዮጵያ ንኤርትራ ትንዕቆላ ኣብነት ክልዋ ይግባአል ኤርትራ ሓመዳና ለሓሰት ነቲ ዝኸፈ ብድሆ መለስን ናቱ ህወሓትን ዝፈጠርዎ ብድሆ ሰጊራቶ እያ ጥዒምዋ ኣይኮኑን ATM ዘይብላ ሃገር ዋይፋይ ዘይብላ ሃገር ገለ ዘይብላ ሃገር እወ የብላን ቀስ ኢላ ክትገብሮ እያ ለሚና ግን ኣይኮነን ትገብሮ ተርዲኹምሎም ዋይፋይ ጌርኩም ኣብ መጋባያ ናይ ዓለም ተንበርኪኹም ናይ ለመንካ ኣይኮነን ብዓቕምኻ ምንባር ልቦና እዩ ብዓቕምኻ ምንባር ልቦና እዩ ኣብይ ኣሕመድ ናይ 2000 ባድላ ተኸዲኑ እዩ ዝኸይድ እቲ ዝኽደኖ ዲዛይነር ክሎዚንግ እዩ ዝኽደን ብፕራይቬት ጀት እዩ ዴሌጌሽን ናቱ ሒዙ ዝኸይድ ስክፍታ ግን የብሉን ነቲ ብፍልይቲ ነፋሪት ከይዱ ክልምን እታ ሃገር ንሱ ዝመርሓ ዘሎ ኣብ ልመና ዝተመርኮሰት ሃገር እያ ተፍርዮ ነገር የብላን ማዕረ ቁጠባ ወይ ማዕረ እቶታ እትነብር ሃገር ኣይኮነን ዘላቶ ናይ 10 ቢልዮን ቤተ መንግስቲ ኣመሪቑ ኣሎ ናይ 10 ቢልዮን ቤተ መንግስቲ ኣመሪቑ ከበቃ ኣብ መጋባያ ናይ ዓለም ግን ሓግዙና ቤንተ ማርያም ይብል ኣሎ ልመናን ስርቅን ኣብቲ ሃገር ከም ንቡር ከም ዝኾነ ኢና ንርኢ ዘለና ከምዚ ኢልካ ስለምንታይ ደፊርካ ትዛረበም ወይካ ስለምንታይ ከም ኢልካ ተባጭወሎም የባጭወልና ተብዕሉ የለውን ለማኒት ሃገር ኩሉ ነገር ቦያ የብሉ እንት ገዛውቲ ኣሪጊ ብዓቕሚ ስለ ዝነብር ሃገር ህዝቢ ብዓቕሚ ስለ ዝነብር ቀስ ኢልካ ይድብፃሕ ከም ዓቕምኻ ምንባር ልቦና እዩ ድኻ ኮይንካ ጭዋ ኮይንካ ምንባር ሓይሽካ ብዘይ ሃብትኻ ብዘይ ናትካ ክንዲ ገለ ከብዲ ጌርካ መዓልታዊ ግን ተንበርኪካ ክትልምን ምውዓል እዚያ ደርፊ እዚያ ልክ ንዓያ ትገልፅ زود حرنت يا مرجانا نزودنا وتروف ياتنا نزودنا خبزت تبينا تمسعر غدبالي مرو ابو قيدا ما هرلومي كبت برهان فانوس يحشكم كندي تقاهم هابونا تكابوخن مكن عيا شبيناتا ناعتنا متاتا قبل رهيمنا نشمت ሆዳም በእውነት ለሆድ ተገዝተህ አማራን ታስገድላለህ። I don't want to speak English. I want to speak in Amharic. ለሆድህ ተገዝተህ አታፍርም? አብይ አህመድ ይገልሃል። እንደነ ዶክተር አምባቸው የገደለው እሱ ነው። አንተንም ይገልሃል። ንኽልምኑ ኣብ ዝተጋብኡሉ ቦታ መፂኦም ድማ ኣብይ ኣሕመድ ይቐትለና ኣሎ ንህዝቢ ኣምሓራ የጥፋእ ኣሎ እቲ ስኻ ኣብዚ ትልምን ዘለኻ ተወላዲ ኣምሓራ ንዓኻ ከምቶም ካልኦት ኣምሓሩ ዝቐተሎም ክቐትለካ እዩ እናበሉ ሰላማዊ ሰልፊ ኣብቲ መጋባእያ እውን ኣስሚዖሞም እዚ መጀመርያ እዩ ካበይ ተበጊሶም እዮም ከምኡ ዝገብሩ ዘለዉ ኣብዚ ስምዕዎም ሕጂ ኣብ ኢትዮጵያ ዝግበር ዘሎ ኩነታት ኣብ ኣዝዩ ሓደገኛ ደረጃ ወዲቑ ከም ዘሎ ለስናዮ
معلماتا كوغن تግራይ መጸናሎ ንዝበሎ ተደጋጋሚ መጥቃዕቲ በመስጋ አሽሓት ነበርቲ ከም ዝሃንሙ ንድምፂ አሜሪካ ገሊጹ ምክትል ፕሬዚዳንት ግዚያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ ግን እቲ ቦታ አከራኻሪ ዘይኮነስ ግዛት ትግራይ እዩ ብምባል እቲ ጉዳይ ብሓይሊ ዘይኮነስ ምስ ፌደራል መንግስቲ ብምዝራብ ክፍታሕ ምዃኑ ሎሚ ንማዕኸናት ዜና ኣብ ዝሃቡ ጋዜጣ መግለጺ ኣፍሊጦም ሙልጌታ ጽባሃ ዝርዝር ኣለዎ ጊዜያዊ ከንቲባ ከተማ ለማጣን አካባቢ ኮሚቴ መምላስ መንነት ራያ ወሎ ምሓራ አይተ ኃይሎ በራም ንድምፂ አሜሪካ ከም ዝገለጹ ካብ ከተማ ለማጣ ወጻኢ ዝርከቡ ከባቢታት ራያ ለማጣ ብዕጡቃት ትግራይ ተታሒዞም ኢሎም እዚ ድማ ስምምዕነት ሰላም ዝትሐስ ምዃኑ ዘመላኽት ምባል ተዛሪቦም መከላከያና ፌደራል ይዘው ከተማ ኣብዚ ሕዚ እዋን ኣብ ከተማ ለማጣ ፌደራል ፖሊስን ሰራዊት ምክልኻልን ኣሎ ናይ ትግራይ ሓይሊ ዳርጋ ኣብታ ከተማ ኣትዩ ዘሎ ኣብ ወሰን ከባቢታት እዩ ዘሎ ኩሉ ገጠር ከባቢታት ሒዞምዎ እዮም ዘለው እዚ እቲ ስምምዕነት ምፍራስ እዩ ዘርኢ እዮም ኢሎም ምክትል ፕሬዚደንት ጊዜያዊ ምምሕዳር ክልል ትግራይ ሌተናንት ጀነራል ታደሰ ወረደ ሎሚ ሶሉስ ንማዕኸናት ዜና ኣብ ዝሃቦ መግለጺ መንግስቲ ፌደራል ኣካትዓይ ኢሉ ዝገልጾም ከባቢታት ዘየካትዑን ዝፍለጡ ነባር መሬታት ትግራይ እዮም ኢሉ ምምሕዳሮም ከም ዝኣምን ገሊጾም ኣብዞም ከባቢታት ድሕሪ ኩናት ዝተመስረቱ ምምሕዳራት ክፈርሱ ዘለው ዕጡቃት ድማ ዕጥቆም ንክፈትሑ ኣብ ስምምዕነት ተበፂሑ ኢሎም ተሰመለኹም እንታይ ይብሉለው እቲ ኣለማጣ ዝበሃል ሰራዊት ናይ ትግራይ ወይ ከዓ ናይ ህወሓት ኣትዩ ነቲ ህዝቢ ኣምሓራ ብዙሕ ህዝቢ ኣምሓራ ካብቲ ቦታታት እቲ ሃዲሙ ከም ዘሎ እዩ ዝንገር ዘሎ ከምኡውን እቶም ኣብኡ ዝነበሩ ዕጡቃት ፋኖ ወፂኦም ምስ ካልኦት ኣብቲ ከባቢ ዘለው ተሓዊሶም ከም ዘለዎ ዝገልፅ ሓበሬታ ኣሎ እቲ ምክትል ምምሕዳር ናይ ትግራይ እቲ ታደሰ ወረደ እንታይ ይብላ ኣሎ ኣከራኻሪ መሬት ዝበሃል የለን እዚ መሬት እዚ መሬትና እዩ ስለዚ መሬትና ብሓይልና እንተወሰድናዮ መሬትና ስለ ዝኾነ ይብላ ኣሎ ውዕል ፕሪቶሪያ ኣብዚ እዋን እዚ ኦፊሻሊ ኮላፕስ ከም ዝገብር ወይ ከዓ ክወድቕ ከም ዝኽእል እዩ እዚ ነገር እዚ ክመፅእ ከም ዝኽእል ግን ተነጊሩ ነይሩ እዩ እዚ ነገር እዚ ኢትዮጵያ ኣብ ሓደ ድቕ ዝበለ ኩናት ኣትሕት ክትኣቱ ምዃና ብዙሕ ግዜ ተነጊሩ እዩ ፖለቲካዊ ይኹን ዲያሎግ ጌርካ ነዚ ክትፈትሖ ግን ኣይተገበረን ኣብ ክንድኹም ዝገብሩ ኣብ ትግራይ ዘሎ ሓይሊ ንምሕጋዝ ኣብ ትግራይ ዘሎ ህዝቢ ንምሕጋዝ ብምባል ነቲ ናይ ኣምሓራ ነገር ሸለል ኢሎም ንኣቢ እናሓገዙ ነቲ ናይ ትግራይ ድማ 10 ግዜ ናብቲ ህወሓት ዘለዎ ቦታታት እናተመላለሱ እቲ ምምልላስ ብዙሓት ኣብዚ ኮሜንት እውን ፅሕፍዎ ነርኩም እቲ ናይ ማይክ ሃመር ንትግራይ ምምልላስ ነቲ ህዝቢ ንምሕጋዝ ኣይኮነን ንውግእ ምድላው ከም ዝነበረ እቲ ረድኤት ክኣቱ ኣለዎ ህዝቢ ትግራይ ረድኤት ክረክብ ኣለዎ ዝበሃል ድማ እኹል ዕጥቅን ስንቅን ንምእታው ከም ዝኾነ ሕጂ ድማ ኣብቲ ዝኣኽሎም ግዜ ተዳልዮም መጥቃዕቲ ገይሮም ከም ዘለዉ ኢና ንርኢ ዘለና እዚ መጥቃዕቲ እዚ ብኣለማጣ ዘሎ ተመሳሳሊ ብንዮ በቲ ወገን ናይ ሕመራ ከምኡውን ዋልቃይት እውን ክግበር ከም ዝኽእል እዩ ትፅቢት ዝግበረሉ ኣብዚ እቲ ምክትል ምምሕዳር ናይቲ ጌታቸው ረዳ እውን ናቱ መግለፂ ውፅኢ ነይሩ እዩ ግን ናይ ኣምሓራ መግለፂ ክንሰምዕ ኢና ብኩሉ መንገዲ ክሪኦ ስለ ዘለኹ ምክንያቱ እቲ ናቶም ጥራይ ናይ ሓደ ወገን ምስማዕ እዚ ቮይስ ኦፍ አሜሪካ ዝሃቦ ጥራይ ወይ ከዓ ናይ ትግራይ ጥራይ ሰምዕና ከይንኸይድ እዚ ስምዕዎ ሰሞኑ በትግራይ ክልል በኩል በአማራ አዋሳኝ አካባቢዎች የሚታየው አዝማሚያ ተገብነት የሌለው ብቻ ሳይሆን የፕሪቶሪያውን ስምምነት የሚጥስ ነው። የሚነሱ ጥያቄዎችና የሚያጋጥሙ ችግሮችን በውይይትና በድርድር ከመፍታት ይልቅ ወሰንን በኃይል እናስከብራለን የሚል አካሄድ ካለፈው ስህተት አለመማርን ያመለክታል። በአሁኑ ወቅት ሰላሙን እያጸና የሚገኘውን የትግራይ ህዝብን ለሌላኛው ዙር ስቃይና እንግልት የሚዳርግ ነው። በክልሉና በአጎራባች አካባቢዎች የተፈጠረውንም አንጻራዊ ሰላም የሚያደበዝዝ ነው። ከም ንሪኦ ዘለና ብወገን ኣምሓራ እቲ ናይ ክልል ኣምሓራ ምምሕዳር መግለፂ ውፅኢ እዩ እዚ ድማ ህወሓት ዝገብሮ ዘሎ ካብ ዝሓለፈ ጌጋ ዘይምምሃር እዩ ኣብ ካልእ ደማዊ ውግእ ክእትወና ከም ዝደሊ ዘሎ ግዝያዊ ምምሕዳር ናይ ክልል ኣምሓራ ክብል ከለኹ ኣካል ናይ ብልፅግና የዛረበኩም ዘለኹ ፋኖ ኣይኮንኩን ዝብል ዘለኹ ኣካል ናይ ብልፅግና ሪጅናል ኣድሚኒስትሬተር ናይ ክልል ኣምሓራ ነቲ ናይ ትግራይ ሓይሊ ወይ ህወሓት ወሲድዎ ዘሎ ስጉምቲ ብትርክ ከም ዝኾኑ ነው ብኻልእ ኣዘራርባ እቲ ብልፅግና ዝበሃል ወይ ከዓ ፌደራል መንግስቲ ዝበሃል መርገፂ ናቱ ምስ ህወሓት ከም ዘሎ ይዘነፅረልካ ምክንያቱ ኣካል ናቱ ኣብ ኣምሓራ ኣብ ባህረ ዳር ዘሎ ምምሕዳር ነቲ ናይ ትግራይ ሓይሊ ዝገብሮ ዘሎ ከም ዝኾኑኖን ነቲ ውዕል ፕሪቶሪያ ይጥሕስዎ ከም ዘለውን ይዝነግር ዘሎ ብኻልእ ኣዘራርባ ኣብይ ኣሕመድ ሓደገኛ ገይም ይፃወት ከም ዘሎ እዛ ገይም እዚኣ ክፃወተላ ከም ዝኽእል ድማ ንነዊሕ እዋን ክዛረቡላ ፀኒሖም እዮም ኣብ መወዳእታ ስልጣኑ ዕድመ ስልጣኑ ንምንዋሕ ነዞም ክልተ ህዝቢ ኣብ ውግእ ክእትዎም ከም ዝኾነ ዋላ ናሓትሕዶም ተተለሓሒሶም ድማ ንሱ ነታ ናይ ኦሮሞ ሓይሊ ሒዙ ነፍሱ ከትሕነሉ ዝኽእል ናይ ኦሮሞ ሓይሊ ክጥቀም ይኽእል እዩ ክልቲኦም ተተዳኺሞምሉ ድማ ኤግዛክትሊ ንሱ ዝደልዮ እዩ እታ ገይም ናይ ኣብይ ኣሕመድ እንታይ እዮም ዝብልዋ ዘሎ መጀመርያ ናይ ኣምሓራ ዕጡቕ ሓይሊ ወይ ከዓ ፋኖ ተጠቂሙ ንህወሓትን ንተጋሩን ንምድኻም ነይሩ ፅቡቅ ገይሩ ድማ ኣዳኺምዎም ሕጂ ድማ በቲ ተሪፉ ዘሎ ዓቕሚ ናይ ህወሓት ተጠቂሙ ምስኣቶም ተጎራቢቱ ንኣምሓራ ከዳኽሞም እዩ
ክልቲኡ እዚ ናይ ሰሜን ህዝቢ ንምድኻም እዩ ሳልሰይቲ ዕላማ እውን ነይራቶ ናይ ኤርትራ ሓይሊ እውን ንምድኻም ነይርዎ ፈርዲኹን ዕላማ ነቲ ናይ ኤርትራ ናይ ሰሜን ሓይሊ ዝበሃል ብምሉእ ኣዳኺምካ ድሕሪኡ ናይ ኦሮሞ ሓይሊ ተጠቂምካ ናይ ኦሮሞ ሰራዊት ተጠቂምካ ንኤርትራ ጎቢጥካ ሓንቲ ዓባይ ብኦሮሞ እትመሓደር ኢሊት ናይ ኦሮሞ ዘመሓድራ ዓባይ ኢትዮጵያ ንምምስራት ነይሩ እዚ ግን ዕሽነት እዩ ኤርትራ ከምኡ ይኮነትን ነቲ ገይምቲ 10 ስቴፕ ቅድሚ ሓሊፎም ክግምቱ ዝኽእሉ እዮም ስለዚ ኤርትራ ኣብቲ ኢኩዌዥን የላን ሕጂ ካብቲ ፆታ ካብቲ ፖለቲካዊ ፆታ ኤርትራ ብማዕዱ ኮይና ትጥምቶ ዘላ እዚ ነገር እዚ ግን ብቐሊሉ ናብ ካልእ ክምዕብል ከም ዝኽእል ርግፀኛ ኤርትራ ኣብ ልዑል ጥንቃቐ ኮይና ትከታተሎ ከም ዘላ እዚ ኩነታት እዚ እቲ ዝለዓለ ስግኣት እዚ ግን ውሽጣዊ ኩነታት ናይ ኢትዮጵያ ብቐሊሉ ክትኳስ ከም ዝኽእልን ዩጎዝላቪያ ናይ ኣፍሪቃ ክትከውን ከም ትኽእል ወይ ድማ ተገማሚዓ ኣብ ዝተፈላለየ ሃገራት ክትምቀል ከም ትኽእል እቲ ብዙሕ ግዜ ብዙሓት ተንተንቲ ፖለቲካን ክኢላታትን ከተንብቦ ዝፀንሑ ልክዕ ኣብቲ ኣፍቲ ገማዓፆ በፂሓ ከም ዘላ ኢና ንርኢ ዘለና እዚ ጉዳይ እዚ ዝኾነ ይኹን ምትእትታው ተገይሩ ሽምግልናን ዕርቅን ተገይሩሎም ናይ ኣምሓራ ዕጡቕ ጉጅለ ናይ ፋኖ ንሓትሕዶም ተገይሮም ኣቢ ኣሕመድ ድማ ምዘዋፅኦ ሓይሊ ብድሕሪ መጋረጃዲ ብግልፂ ኣትዩ ኢዱ እንተይትሉ እዚ ኩነታት እዚ ኣውት ኦፍ ኮንትሮል ክኸይድ ከም ዝኽእል እዩ ዘተንባሃልካ እዚ ከምዚ ኢሉና ከሎ እስከ ንስማዮ ንእሽተይ ትግራይን በተመለከተ የፌዴራል መንግስት አቋም ያውና ያው ሰዎች በሚሰጡት መግለጫ ፈጽሞ አይቃይርም ማንንም አያሰጋም ማንንም በተለየ መልክ አይጠቅምም ነገሩን የቃየረው የፌዴራል መንግስት እንዳልሆነ መረሳት የለበትም ነገሩ እንዲቃየር ያደረገው አካል መልሶ ከሳሽ መሆንም አይችልም ከዚህ በኋላ በተቀመጠው አቅጣጫ ብቻ በተጀመረው መንገድ ችግሮቹ እንዲፈቱ ይደረጋል ሌላውን ጊዜና ጉልበት ለልማት ማዋል ከሰሞኑ በትግራይ ክልል በኩል በአማራ ዋው ትግራይን ካልኦት ባሕልታት ተታሒዞም ኣብ ዘለዉ ላዕላዊ ግዛታት ትግራይ ዘለዉ ምዕባለታት ጎንፂ ዝፈጠሮም ከም ዘይኾኑ ፕሬዚዳንት ጊዜያዊ ምሕዳር ትግራይ ሃይተ ጌታቸው ረዳ ገሊጾም እቶም ዝረኣዩ ዘለዉ ምዕባለታት ኣብ መንጎ መንግስቲ ፌደራል ጊዜያዊ ምሕዳርን ህወሓትን ከምኡውን ኣብ መንጎ ምሕዳር ኣምሓራን ትግራይን ዝግበሩ ጎንፅታት ዘይምዃኖም ፕሬዚዳንት ጌታቸው ረዳ ኣብ ዕላው ገጽ ማሕበራዊ መራኸቢዮም ኣፍሊጦም እዮም ምስ ዝረኣዩ ዘለዉ ምዕባለታት ተኣሳሲሩ ኣብ ውሽጥን ደገን ካብ ዘለዉ ጥረ ስምምዕነት ሰላም ፕሪቶሪያ ዝስምዑ ዘለዉ ንተግባራውነት እቲ ውዕሊ ዝግበር ዘሎ ዘይተሓለለ ፃዕሪ ንምትዕንቃፍን በዘቢልካ ብልጫታት ንምውሳድ ዝዓለመ ምዃኑ ኣይተ ጌታቸው ረዳ ገሊጾም እዮም ኣብ መንጎ ተደራደርቲ ኣካላት ፍልያት ንምፅባብ ብድሆታ تناول بإرترا يقوتي نازل الطليان أنا بإرترا يجرنا بس according to بحقه حجخ حدش بوليتيكاوي حدش تنصواي أمتيوم على لوسك سمعوا منشتي تناول بإرترا يقوتي نازل الطليان أنا بإرترا يجرنا بس according to بحقه خد غيرك إرترا يجي نازل لنا أنا أبي إرترا يوتي نازل الطليان معنا إرترا يجي نازل لنا زي أمالت مو صحتهم من بعيد قلت وريت قلت زيارة ياسك زيادة لا تعرف أنا مود أتا إرترا زيايا تأتل زيا كارتا ديل أفريكا أورينتالي إيطاليان إيطاليان يوم نرى تغيكا رويو كارتا نا أفريكا نا إيطاليان جزءات أفريكا يزول هذا سكيل هذا مليون مالتي هذا إنشوزي وهذا سنتيمتر هذا مليون سكوير كيلومتر مالتي هذا إيطاليان وعلوش عليه مجمرة علوش على غير نسوفريسو وعلي فرس ما غير مرم الله شيلس نسوفريسوس زي بقولوا إثيوبيا بقولوا حيزو جا حيزوا جا هذا هذا حداش نايت إيطاليان جزءاتي إرتراش بهال نشتي يكون أنت هذي كالي وشيخوس كاو سومال جميروس إيش كاو زي شاف حدلوا كاو إرترايلو ينا هويش وات تجراي أو زي هذا تجراي توايلا زلان زي هذا زقر مزي أنا مرت إرتراش هو بناي وعلوش على بناي فرش ما يوعلز تفر نحنا تودب
ወደብ ህዝቢ ትግራይ እዩ ተዘለዋ ወደባት ህዝቢ ትግራይ እዩ ኢልና ንኣምን ኣሕዋት ስለ ዝኾና መሰረቱ ድማ ክንደይ ደም ነዚኣተን ንክሕልዋ ድንበርና ክሕሎ ክንደይ መስዋዕቲ ዝኽፈልናሉ እውን ስለ ዝኾና እቲ ወደብ ይግባአና እዩ እዚ ከምዚ እናሃለወ ይግባአና ኮይኑ እናሃለወ እውን ንብለካ ኣለኹ ብተወሳኺ ብዝተፈጥረልና ጀኖሳይድ ወይ ጦርነት ብኢሳያስን ብናቱ ተኸተልቱን ተጨፍ ናይሎም ያው ሻዕብያ ዓዋዛ ይኾነ ሒዝዎም ማለት እዩ ከዚወይ ሻዕብያ ንጉሶም እዩ ለህወሓት ማንም ዋላ እስካብ አዲስ አበባ 4 ኪሎ እውን ሻዕብያ ይዕትይዎም በቃ ምክንያቱ ንጹር ዕላማ ሒዙ ይኸድ ስለነበረ ማለት እዩ ህዚ ግን ይኽሕዱ ዋላ ታና 604 ትበሃልና ሽረ እውን መጀመርያ ባዕልና ኢና ንኽእል ኢሎም እስከወደቶም ግን ሻዕብያ መፅሓፍ ጊዝዎም ህዚ ተሓጋጊዞም እዮም ካብ ማንም ልላዕሊ ግን ናይ ሻዕብያ ወታደር እዩ ልላዕለ after one and another ማለት እዚህ ኢሎም ከምዙ ተአምር ቃል ስለካሄዱ ገለ ሶም ታይም ሁሉ ይመስለካ ምልዓል ግን ይሁሉ ከይዶም ገዳይ ቃጥሉ ምሸ ደርገ ቃጥሉ ካዩ ከይዶም ዴታት እንትን ይጎሩና ከምዚ ያለ ስለልኸደ ድሓር ሃገር ይውልሞ ሳምስተት ሓዙ ታይሎም እስካል ተመቸወትና ኢትዮጵያ ንበል ኢሎም እዚ ምዕቡል ትበሃል ክፍልታት ዓለም ሰሓቢ ዝኸውን ዘሎ ካብ ነንበይኖም ከባቢታት ናይ ኣፍሪካ ፍራንኮፎን አንጎፎን እናተባህለ ብሽበራን ቦኮ ሓራምን ዝሰሓብ ዘሎ ናብ ኤውሮጳ እንታይ ስለ ዘለዎ ኣብቲ ኤውሮጳ ዝሰሓብ ኣብተን ካልኦት ሃገራት ዝኸይድ ዘለኹ ኣበይ ከመይ ዝኣመሰለ መነባብሮ ከነብር ኣሎ መሬት ውልውል ጥሮታ ዝኣተው የሳሲ ገዛውቲ ፅሪ እንታይ ይገብር ኣበይናይ ናይ ማኪና ፋብሪካታት ኣበይናይ ልዑል ቴክኖሎጂ ዘለዎ ኢንዱስትሪታት ኣትዩ ይሰርሕ ኣሎ መጻኢ ዕድሉ ኸ ናበይ ገፁ እዩ ክኸይድ ስደት ብዙሕ ዘገርም ነገር ኣይኮነን ኣሜሪካ ንገዛ እርሱ ናይ ስደተኛታት ሃገር እዩ ኤውሮጳ ይጣዕመና ኢሎም ተሰጎሪዮም ነቲ ኣሜሪካ መስሪቶሞ ዝፀንሕዎም ኣጥፊኦም ዓዶም ገይሮሞ ሕጂ እቲ ናይ ስደት ብምንታይ ምክንያት እዩ ፖለቲካዊ ድዩ ቁጠባዊ ድዩ እንታይ ዝበሃል እዚታት ካልእ ኣርእስቲ ብታሪክ እውን ክዛረቡ እዚ ሕጂ ናይ 21 ክፍለ ዘመን ባርነት ግን ዶብ ክግበረሉ ክእል ኣለዎ ህዝብታት ዓለም ከዓ ክቃለስሉ ኣለዎም ቅድሚ ዝኾነ ከዓ ኣፍሪቃ ክቃለስሉ ኣለዎ ንሕና ተቓሊስናዮ ተፈላለየ ኣፍና ንምዕፃው ኣእዳውና ንምቕያድ ዘይተፈተነ ነገር ኣይነበረን ሰብኣዊ መሰላት ተባሂሉ ባርነት ናይ ሃገራዊ አገልግሎት ተባሂሉ ማልያ ዘይብሎም ናይ ምስይጣን ስነ ኣእምራዊ ዘመተታት ክካየዱ ፀኒሖም ሕጂ ኩሉ ተቃሊዑ ኣብ ዝብፃሕ በፂሑ ስለ ዘሎ ንሕና ከም ህዝቢ ከም ሃገር ምስ ዜጋታትና ንዜጋታትና እውን ክንምጉተሎም ንዜጋታትና ጥራይ ዘይኮነ ንሰባት እውን መሰሎም ክዕቀብ ምእንቲ ሰርሓሉ ስለ ዘለና እቲ ሜካኒክስ ናይ ከመይ ይምለሱ ናበዮም ዝምለሱ እንታይዮም ክገብሩ እንታይ ካሕሱ ካልእ ኣርእስቲ እዩ ብዓለም ደረጃ ግን ደው ክብል ዘለዎ ተርእዮ እዩ ምክንያቱ ሃብቲ ናይ ኣፍሪቃ እናዘመትካ ቁጠባታት ከም ዝርመስ እናገበርካ ህውከት እናፈጠርካ ቅሳነት እናኸልኣኻ ነቶም ህዝብታት ኣብ መንጎ ሃገራት ናሓድሕደን እናናቆትካ ዝፍጠር ዘሎ ክእል ኣለዎ ሰብ ኣብ ቤቱ ኣብ ጎደቡ ብሰላም ቀሲኑ ሰሪሑ ብክብረት ክነብር ክእል ምእንቲ ተዘየሎ እዚ ጉዳያት እዚ መመልስካ ሰንሴሽናላይዝ እናገበርካ ድራማታይዝ እናገበርካ ብስቅያት ሰባት ምሽክዕላል ደው ክብል ኣለዎ ሎሚ ተዛሪብናሉን ርስዖ ኣይኮነን ቅድሚ 5 ዓመት ኣቤቱታና ኣቅሪብና ትማል እውን ደጊምና ኣለና ተኣቤቱታ ጉዳይ ፅባሕ ድሕር ፅባሕ ክፍታሕ ከምዚ ንሪኦ ዘለና መንግስቲ ኤርትራ ብህዝቢ ይግደስን እዩ ህዝቢ እናተበተነ ከሎ እናጣቅዒ ዝሓድር ነቲ ህዝቢ ንምብታን እዩ ተቐንዲ ዕላማ ናቱ ተቐንዲ ኣጀንዳ ናቱ ድማ ስዩ እቲ ህዝቢ ክእከበሉ ይደልን እዩ በንፃሩ እዩ ኩሉ እቲ ዝበሃል ዝነበረ ኣብዚ ሚድያ ናይ ደንበ ተቃውሞ ብሙሉእ በንፃሩ ምዃኑ ኢኻ ትፈልጥ ምክንያቱ መንግስቲ ኤርትራ ብዙሕ ግዜ ኣብ ዩናይትድ ኔሽንስ ከም ዝሓተተ እዚ መንእሰይ ካብ ዝተጋሒጡ ዝኸይድ ዘሎ ግቡእ ኣይኮነን መዕለቢ ክትገብርሉ ክትክእሉ ኣለኩም ስለምንታይ ኣብ ከምዚ ዓይነት ሓደጋ ወድቕ ኣሎ ኢሉ ፕረዚደንት ኢሳያስ ባዕሉ ኢንተርቪው ዝገበረ ኣብ 2014-15 ዝተገበረ ኢንተርቪው ኢና ንርኢ ዘለና ኣቐዲሞም ክንደይ ግዜ ሓቲቶም ዝኾነ እቲ ድምፂ ንቅድሚት ከም ዘይወፅእ ገይሮሞም ነይሮም ስለዚ ኣገይን ዌክ ኣፕ ማይ ፒፕል
እቲ ዝበሃል ዝነበረ ብምሉእ እቲ ኣጀንዳ እቲ ህዝቢ ካብቲ ሃገር ፍልሰት ናይቲ ሃገር ፍልሰት ናይቲ ህዝቢ ብፕላን ብፕሮግራም ዝተሰርሓሉ ምዃኑን ኣብዚ እዋን እዚ ደንጉዩ ተረዲና ኣሎ ኢትስ ኦኬ ኣብ መወዳእታ ክርዳእካ ምኻል እውን ሓደ ፅቡቅ ነገር እዩ ካብዚ ተማሂርካ ከመይ ጌርካ ነቲ ዝወረደ ዕንወት ንምሕዋይ ኩልኻ ዝከኣለካ ነገር ክትገብር ክትበገስ ኣለካ እቲ ቀንዲ ዕላማ ናይዚ ቻነል ድማ ነቲ ተገይሩ ዘሎ ዳመጅስ ተረዲና ንድሕሪ ሕጂ ዕሪናዮ ናብ ፅቡቅ ነገር ንኸነበግሶ ከምተን ካልኦት ሃገራት ንክምዕብላ ዝተኸተሎ መንገዲ ንክንክተል እሞ ላይ ግበሩ ሰፖርት ግበሩ ናይ ሎማ ርሳብ ዝክገድብ እየ ምዝያ ገዳሲት ለበዋ ክገድፈኩም እየ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል በዓ ፀሊሙ ቀይሑ ከይትምታ ዓፂሩ ነዊሑ ከይትምቱ በቃ ከይርዩለይ ንሓመደይ እወንስ ባሕረይ ኣታመን እዩ ንታሪኹ ዘርስዕ እንታይ ኮይኑ እዩ ዘይበልዖ ዝጎስዕ ከይመስሎ ንዓሻ ከይመስሎ እዚ ክዝብስ ኣብ ሞትኮል እዩ ዘሎ ኣሙን ቀልቡንወ ዓዲ ዓደይ ትላሎ ስኹዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓዲ ዓደይ ትላሎ ስኹዓ ኩላ ደመይ ባሕረይ ናይ በይነይ